سلام زخبركم تخطاتلتي مستيات بيتنا ابنا لمو مدبنا كم سعبين نايتي درو كابز جمر كل التسامن تغيرو زركب ابا منقو فدرالاوي منقستي ايتوبيا نحو حتى نستخسته ببوز حد ما زي حلافنتاوين عدلاي النت زي بلون مخانو زقل زلو كينات ابا لعلي سلام او هسب تغراي كاب علت ناب علت النابا اساز خيد قالو تاوي سعبين ايخدتل كم زلو بزوحات عالم نخاويان معكنا زينا كتسبتبا جميران الله ابنا لو مدبنا بقار ኣሾሸይትድ ፕረስ ነዚ ጉዳይ ኣመልኪቱ ዘውፅኦ እዋናዊ ሓበሬታ ኢና ሒዝናልኩም ቀሪብና ዘለና ክሳብ መወዳእታ መደብና ምሳና ክትፀንሑ ንዓደምኩ ናብ ሙሉእ ትሕዝቶ ትፅሑፍ ከስግረኩም ኣብዚ ሕጂ እዋን ፈደራላዊ መንግስቲ ኢትዮጵያ ንርእሰ ከተማ ክልል ትግራይ መቐለ ንምቁፅፃርን ንላዕለወት መራሕቲ ሕወሓት ኣብ ቀይዲ ንምእታውን ናይ መወዳእታን ወሳንን ዝበሎ ስጉምታት ኣብ ምውሳድ ከም ዝርከብ እዩ ዝሕብር ይኹን እምበር ኣብዚ ኣብ ሓፂር ግዜ ክውዳእ ምዃኑ ዝተገልፀ ኩናት ካብቲ ዝተመደበሉ ግዜ ንላዕሊ እናተመጠጠ ይኸይድ ኣብ ዘለወሉ እዋን ናይ ፅርግያ መንገድን ምዕርፎ ነፈርትን ክልል ትግራይ ካብ ዝዕፆ ድሮ ልዕሊ ክልተ ሰሙን ኣውፂሩ ይርከብ ከም ሳዕቤን ድማ ኣብ ክልል ትግራይ ናይ ጥምየት ተርእዮታት የጋጥም ከም ዘሎን ህዝቢ ድማ መግቢ ናብ ዝረኽበሉ ከባቢታት ንኸይንቀሳቐስ ግዳይ ሞት ከይከውን ከም ዝፈርሕን ኣሶሽትድ ፕረስ ኣብ ዘውፅኦ ፀብጻብ ገሊጹ ኣሎ ድሕርቲ ኣብዪ ኣሕመድ ብዕለት 4 ሕዳር 2020 ኣብ ልዕሊ ሰራዊት ፈደራላዊ መንግስቲ ተፈፂሙ ዝበሎ መጥቃዕቲ ኣብ ልዕሊ ክልል ትግራይ ዝኣወጀ ኩናት ብዙሓት መግቢ ነዳድን ሕክምናዊ ቀረባትን ዘመላልሳ ናይ ፅዕነት መካይን ኣብ ደባት እቲ ክልል ተዓጊተን ከም ዝርከባ ይፍለጥ ሓደ ኣሶሽትድ ፕረስ ዘዘራረቦ ጉጅለ ግብረሰናይ ከም ዝሓበሮ እንተደኣ ኮይኑ ኣብዚ እዋን እዚ ኣብቲ ክልል ዋላ እውን ገንዘብ እንተለካ እቲ ክትገዝኦ እትኽእል ነገራት ግን ኣዝዩ ውሕድ ምዃን እዩ ዘረድእ ሓደ ካልእ ካብቲ ክልል ክወፅእ ዝኽኣለ ወፃእተኛ ድማ ንኣሶሽትድ ፕረስ ኣብ ዝሃቦ ሓበሬታ ነቲ ኩነታት በዚ ዝስዕብ ቃላት ገሊፅዎ ኣሎ ሰባት ኣብ ውሽጢ እቲ ክልል ካብቲ ዘለውዎ ከባቢ ዝሓይሽ ክፋል ብዘይምህላው ኣብ ዘለውዎ ንክፀንሑ እዮም ዝመርፁ ናብ ካልእ ዞባታት ኢትዮጵያ ድማ ዘጋጥሞም ነገር ስለ ዘይፈልጡ ምኻድ ኣይመርፁን እዮም ኣብ ትግራይ ዝርከባ ባንክታት ካብ ዝዕፀዋ መዓልትታት ኣቁፂረናሉ ኣብ ዘለዋሉ እዋን ናብ ከባቢ 1 ሚልዮን ዝኸውን ህዝቢ ክሰጋገር ዝነበሮ ገንዘባዊ ክፍሊት ትካላት ግብረ ሰናይ ደው ኢሉ ከም ዝርከብ ተፈሊጡ ኣሎ ቅድሚ ምጅማር ኩናት እውን እንተኾነ እቲ ክልል ብወራር ዕስለ ኣንበጣ ኣብ ትሕቲ ከቢድ ስጋኣት ኣትዩ ምንባሩ ዝዝከር እዩ ኣብዚ ሕጂ እዋን ኣስታት ልዕሊ 30,000 ዝኾኑ ኢትዮጵያውያን ናብ ጎረቤት ሃገር ሱዳን ከም ዝሰገሩ እዩ ዝግመት ይኹን እምበር ብዙሓት ተጋሩ ኣብ ልዕሊኦም ክወርድ ዝኽእል ዓሌት ተኮር መጥቃዕታት ብምፍራሕ ካብ ዘለዎ ንክንቀሳቐሱ ኣይደፍሩን እዮም ቤት ፅሕፈት ኣብዪ እቲ ወተሃደራዊ ስርሒት ኣብ ላዕለወት መራሕቲ ሕወሓት ዘተኮረ ሕጊ ናይ ምኽባር መስርሕ ምዃኑን ናይዚ ቀዳማይ ተረባሐ ድማ ህዝቢ ትግራይ ከም ዝኸውን ብምግላፅ ኣብቲ ህዝቢ ክርአ ዝኽእል ፍርሒ ክህድእ ፈቲኑ ምንባሩ ይዝከር እቲ ኩናት ኣብ ውሽጢ ውሕድ መዓልትታት ክዛዘም ምዃኑ ዝገለፁ ላዕለዎት ሰበስልጣን ኢትዮጵያ ኣብዚ ሕጂ እዋን ግን መንግስቲ ትግራይ ገስጋስ ፈደራላዊ ሓይልታት ናብ መቐለ ንምትዕንቓፍ ቢንቶታት ክፍርስን ፅርግያታት ከበላሹን ከም ዝጀመረ ክኸሱ ይስምዑ ኣለው ዓለምለኻዊ ኮሚቴ ቀይሕ መስቀል ኣብ ከባቢ ትግራይን ኣምሓራን ዝርከባ ውሕዳት ማእከላት ጥዕና ድሕሪ ዘካየደ ምብፅሓት ክሳብ ሕጂ ብኣማኣይት ዝቁፀሩ ቁስላት ከም ዝተሓከሙ ገሊጹ ኣሎ ኣብ ጎንደር ኣብ እትርከብ ሓንቲ ናይ ክልል ኣምሓራ ሆስፒታል ጥራሕ ልዕሊ 400 ቁስላት ከም ዝተሓከሙን ካብዚኦም ድማ ብዙሓት ከቢድ መጉዳእቲ ዝነበሮም ምዃኖም እዩ ቀይሕ መስቀል ኣብ ዝሃቦ ሓበሬታ ዝጠቅስ ሰራሕተኛ ቀይሕ መስቀል ዝኾነ ዳንኤል ኦ ማሊ ምስ ምንጭታት ኣሶሽትድ ፕረስ ኣብ ዘካየዱ ቃለ መሕትት ኣብተን ናይ መጀመርያ መዓልትታት ዝበዝሑ ካብቶም ቁስላት ወተሃደራት ምንባሮምን ድሕሪ ግዜ ግን ሰላማውያን ሰባት እውን ከይተረፈ ካብ ትግራይ ግዳያት መቑሰልቲ ኮይኖም ክወፁ ከም ዝተዓዘበ ሓቢሩ ነይሩ ሰራዊት ፈደራል ንምብራቕ ገፁ ኣብ ዝንቀሳቐሰሉ እዋን ብዙሓት ቁስላት ካብቲ ከባቢ ይመፁ ከም ዘለዉ ዝሓበረ እቲ ሰራሕተኛ ቀይሕ መስቀል ዝበዝሑ ካብኦም ግን ውግኣት ወተሃደራት ምዃኖም ከይጠቐሰ ኣሓለፈን ንሱ ብምውሳኽ እዚ ክስተት እዚ ንመላእ እቲ ሃገር ኣዝዩ ዝሕዝን ተርእየ እዩ ብምባል ይድምድም ኣብ ርእሰ ከተማ ክልል ትግራይ ዝኾነት ከተማ መቐለ ኣብዚ ሕጂ እዋን ኣገልግሎት ኤሌክትሪክ ተቋሪፁ ይርከብ ቀረብ ማይ እውን እንተኾነ ኣዝዩ ድሩት ኮይኑ ህፁፅ ዝኾነ ሕፅረት ቀረብ ዓራት ሆስፒታል ቀረብ ሕክምናዊ መሳለጣታት ክንክን ሕማም ሽኮርን ዲያሊሲስን ከም ዘለውን ቀይሕ መስቀል ኣብቲ ዘውፅ ሓበሬታ ገሊጹ ኣሎ ኣብ ክልል ትግራይ ንውሕዳት ላዕለወት መራሕቲ ንምሓዝ ኣብ ዝግበር መስርሕ መሰረታዊ ቀረባትን መሳለጣታትን ህዝቢ ክቋረፅ ዝተገብረሉ ምኽንያት ግን ዛጊት ርዱእ ኣይኮነን
ፈደራላዊ መንግስቲ እቲ ኩናት ካብ ዝጀመረሉ ዕለታት ሒዙ ኣብ ሓፂር ግዜ ክዛዘም ምዃኑ እዩ ገሊጹ ነይሩ። ኣብዚ ሕጂ እዋን ግን ትካላት ግብረ ሰናይ ተንተንቲ ፖለቲካን ሕብራት መንግስታት ኣሜሪካ እውን ከይተረፈን ዓቕሎም እናተጸንቀቐ ይመጽእ ከም ዘሎ ዘርእዩ ምልክታት ክቀላቐሉ ጀሚሮም ኣለው። ሕብራት ሃገራት ካብቲ ክልል ኣስታት 200 ዝኾኑ ዜጋታት ወፃኢ ሃገር ከም ዝወፁ ድሕሪ ምሕባሩ ኤምባሲ ሕብራት መንግስታት ኣሜሪካ ኣብ ኢትዮጵያ ተወሰኽቲ ብሕብራት ሃገራት ዜጋታት ወፃኢ ካብቲ ክልል ናይ ምውፃእ መስርሓትን ቀጻልነቱን ክሳብ ዘረጋገጽ ኣብቲ ክልል ዝርከቡ ዜጋታቱ ኣብ ውሕስ ቦታ ተዓቒቦም ንኽጸንሑ ኣተሓሳሲቡሎ። ኣብቲ ክልል ልዕሊ 1,000 ዝኾኑ ዜጋታት ኣሜሪካን ካልኦት ሃገራትን ከም ዘለዉ ዝፍለጥ ኮይኑ መንግስቲ ክልል ትግራይ ብዝሃቦ ሓበሬታ መሰረት ድማ ኣብ ትግራይ ኣስታት 100,000 ዝኾኑ ህፁፅ ሓገዛት ትካላት ግብረ ሰናይ ዘድልዮም ዝተፈናቐሉ ሰላማውያን ሰባት ከም ዘለዉ ተፈሊጡሎ። ሰክረታሪ ኦፍ ስቴት ማይክ ፓምፒዮ ኣብ ክልል ትግራይ ተኸሲቱ ንዘሎ ጉዳይ ኣመልኪቱ ኣብ ዝሃቦ ቃል ሰራሕተኛታት ትካላት ግብረ ሰናይ ኣብ ተኣፋፊ ኩነታት ንዝርከቡ ወገናት ሓገዝ ንምሃብ ምእንቲ ክኽእሉ ናይ ምንቅስቓስ ነፃነት ክወሃቦም መራኸቢ መስመራት ክልል ትግራይ ድማ ኣብ ዝቐልጠፈ ግዜ ናብ ንቡር ክምለሱ ኣለዎም ክብል ምሕፅንታ ኣቕሪቦ ምንባሩ ይዝከር። ሓላፊ ትካል ግብረ ሰናይ ሕብራት ሃገራት ዝኾነ ኣቶ ማርክ ሓገዝ ዘድልዮም ሰባት ኣብ ዝሃለዉ ይሃልዉ ሓገዝ ክረኽብሉ ዝኽእሉ መንገዲ ክኽፈት ፀውዒ ተቕሪቡሎ። ንሱ ብምውሳኽ ቅድሚ ዝኩናት ምብርዑ እውን እንተኾነ ኣብቲ ክልል ልዕሊ 1,000,000 ዝኾኑ ሓገዛት ግብረ ሰናይ ዘድልዮም ሰባት ከም ዝነበሩ ይገልጽ። ብተወሳኺ እቲ በዓል መዚ ኣብ ኢትዮጵያ ብሰንኪ ህዝባዊ ናዕቢ ወራር ኣንበጣን ኮቪድ-19 ዝተፈጥረ ምንቁልቋል ቁጠባ ክፍጠር ንዝኽእል ጥሜት ንምሕጋዝ እቲ ንሱ ዝመርሖ ቤት ጽሕፈት ግብረ ሰናይ ናይ 20,000,000 ዶላር ሓገዝ ኣዳልዩ ምህላው ሓቢሩሎ። እዚ ዘሎ ኩነታት ከም ዘለዎ እንተዳ ቐጺሉ ኣብ ትግራይ ጥሜት ከጋጥም ከም ዝኽእል ዘ ኮንቨርሴሽን ዝተባህለ መርበብ ሓበሬታ ኣብ ገጻቱ ስነ ፍልጠታዊ ጽሑፋቶም ዘቕርቡ ተመራመርቲ ብምጥቃስ ገሊጹሎ። ኣስታት 80% ናይ ህዝቢ ትግራይ ብማሕረስ ዝናበር ኮይኑ እዚ ሕጂ ተኸሲቱ ዘሎ ኩናት ድማ ንዝመጽእ ናይ ዓጺድ ወቕቲ ክጸሉ ዝኽእል ምዃኑ እዩ ዝግመት። እቲ ድሕሪ 10 ዓመታት እቲ ዝሓየለ ዝበሃል ኣብቲ ዞባ ተኸሲቱ ዘሎ ወራር ዕስል ኣንበጣ ድሮ ንሰፊሕ ናይ ሕርሻ ቦታታት ዘብረሰ ክኸውን እንከሎ ዛጊት ድማ ብዙሓት ኣንበጣ ገና ይሳገሙ ከም ዘለዉ እዩ ተፈሊጡ ዘሎ። እቲ ኣብ መንጎ ፈደራላዊ መንግስትን መንግስቲ ክልል ትግራይን ተፈጢሩ ዘሎ ግጭት ፈደራላዊ መንግስቲ ናብቲ ክልል ክኸይድ ዝግብኦ ባጀት ብምኽልካሉ እቲ ክኽሰት ዝኽእል ሓደጋ ጥሜት ኣድላይ ዝኾነ ምድላዋት ከይግበረሉ ዓንቃፂ ኮይኑ ምህላዊ እዩ ዝፍለጥ። ወላ እኳ ኣብ ትግራይ ንመሓለውታ ተባሂሉ ዝተቐመጠ ናይ ዓለማዊ ፕሮግራም መግቢ WFP መኽዘናት እንተሃለወ እዚ ግን ኣብ ንቡር ከጋጥም ንዝኽእል ህፁፅ ኩነታት ተባሂሉ እምበር ነዚ ሕጂ ኣንጸላሊ ዘሎ ተርእዮ ዝምጥን ከም ዘይኮነ እዮም ተመራመርቲ ዝሕብሩ። ብዕለ 3 ሕዳር ድሮ ናይ ትኩናት ዝተወላዓሉ መዓልቲ ዕስለ ኣንበጣ ክሳብ መቐለ በፂሖም ምንባሮምን ንሸነኽ ሰሜን ገጾም ክቕጽሉ ድማ ትፅቢታት ተገይሮም ምንባሩን ዝሓበረ ኣሾሸይትድ ፕረስ ኣብ መወዳእታ እዚ ወራር ዕስለ ኣንበጣ ብመንፅር ተኸሲቱ ዘሎ ካብ ትፅቢት ወፃኢ ዝኾነ ምዕባለታት እቲ ዝኸፍአ ሳዕቤን ክህልዎ ከም ዝኽእል ይገልጽ። ኣብ 1980 ተጋደልቲ ሕወሓት ኣንጻር መንግስቲ ኢትዮጵያ ኣብ ቃልሲ ኣብ ዝነበሩሉ እዋን ኣብ ትግራይ ከቢድ ጥሜት ኣጋጢሞ ምንባሩ ዝዝከር እዩ። ናይቲ ሽዑ እዋን መንግስቲ ኢትዮጵያ ወላ እኳ ነቲ ክስተት ንነዊሕ ክሓብኦ ፈቲኑ እንተነበረ ኣብዚ ሕጂ እዋን ግን ንነዊሕ እዋን ክትሸፋፍኖ ዝከኣል ከም ዘይኮነ እዩ ኣሾሸይትድ ፕረስ ንሓንቲ ኣብዚ ጉዳይ መፅናዕቲ ካብ ዘካየዱ ተመራማሪት ዝኾነት ጃን ናይሰን ብምጥቃስ ዝድምድም። ክቡራት ተኸታተልቲ መስትያት ቤትና ኣብ ዞባናን ከባቢናን ኣጋጢሙ ዘሎ ሕማቅ ኩነታት እናተኸታተልና ኣብ እዋኑ ሓበሬታ ሒዝናልኩም ክንምለስ ኢና። ንሎሚ ግን ኣዳሊናዮ ዝነበርና መደብ እዚ ክሰምዖ ፀናሕኩም እዩ ነይሩ። ኣብ ቀረባ ተመሊስና ክንምለሰኩም ኢና። ሰላም።